بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር፣ ولله الحمد والمنة፣ እቲ ኣስተምህሮ ናይ ተውሒድ ወይ ድማ ናይ ዓቂዳ ንነዊሕ ግዜ ኣብኡ ኣድሂብና ንዛረብ ኣለና። እቲ ዝበለጸ ጉዳይ፣ እቲ ኣገዳሲ ክንመሃሮን ክንፈልጦን ኣብ ህይወትና ዝግብኣና ጉዳይ ናይ ተውሒድ እዩ። ነዚ ተባሂሉ ድማ ነዊሕ ግዜ ብዛዕባ ተውሒድ ንዛረብ ኣለና ማለት እዩ። ክቡራት ኣሕዋት፣ ካብተን ኣገደስቲ ኣስላማይ ክፈልጠን ዘለዎ እተን ኣርካን ልኢማን እየን። ናይ ኢማን ቀንዲ መሰረት፣ ቀንዲ ዓንዲ ዝኾና እተን ኣርካን ልኢማን ሽዱሽተ ወዲ ሰብ ክፈልጠን ስለ ዘለዎ፣ ንኹለን በብሓደ እንዳተንተና ንነዊሕ ግዜ ከነቕርብ ጸኒሕና ማለት እዩ። ኣብ መጨረሻ ኣብቲ ዝሓለፈ ዝወሰድናዮ ብዛዕባ እታ ሻድሸይቲ ኣልኢማን ቢልቀዳእ ወልቀደር፣ ብዛዕባ ናይ ኢማን እቲ ኩሉ ነገራት ረብል ዓለሚን ድወሰኖን ድደለዮን ድጸሓፎን ምዃኑ፣ ቀደር ናይ ረቢ ምዃኑ፣ ኩሉ ንሕና እንሰርሖ በቲ ረቢ ዝወሰኖን ዝደልዮን ምዃኑ ንዕኡ ገሊጽና ነይርና ማለት እዩ። ከምቲ ኣብቲ ዝሓለፈ ዝበልናዮ እውን፣ ኣልኢማን ቢልቀዳእ ወልቀደር ናይ ረቢ ጽሑፍቶን ውሳኔን ምዃኑ፣ ኩሉ ዘጋጥመናን ኩሉ እንሰርሖን እዚ ክንኣምን ከም ዘለና የቂን ምንም ዘጠራጥር ክህልወና ከም ደይብሉ። ምኽንያቱ ረቡና ዓዘ ወጀል ኢነ ኩለ ሸይእን ኸለቅናሁ ቢቀደር ኢሉ። ኩሉ ነገር ብቀደር መጠኑ፣ ዓቐኑ፣ ልክዑ ኩሉ ወሲኑ እዩ ረበል ዓለሚን ፈጺሙ፣ ያኒ ወሲንዎ ዘሎ ማለት እዩ። እተን መራትብ ደረጃታት ኣለወን ናይ ቀደር፣ ኩሉ ኣስላማይ ክፈልጠን ዘለዎ። ኣወለን፣ በቲ ኣልኢማን ቢልቀዳእ ወልቀደር ክንብል እንከለና፣ እቲ ዘጋጥም ነገር ኣብዚ ዱንያ እዚ ኩሉ ንሕና ሕጂ ዘጋጥመናን ድሕሪ ቁሩብ ዘጋጥመናን ጽባሕ ዘጋጥመናን ድሕሪ ዓመት ዘጋጥመናን ኩሉ ማዕሉም ዒንደላህ፣ ኣብ ረቢ ስብሓን ወተዓላ ፍሉጥ እዩ፣ ረቢ ፈልጦ እዩ ኢልና እምነት ክህልወና ኣለዎ ማለት እዩ። ካብቲ ልኢማን ቢልቀደር፣ ፈኑእሚን ብዕልሚ ላሂ ሻምል ኣልሙሒጥ ቢኩል ሸይ፣ ንኩሉ ነገራት ረብል ዓለሚን ሲ ብትንታኒኡን ብሓፈሽኡን ኩሉ ረቢ ዝፈልጦ እዩ፣ ካብ ናይ ረቢ ፍልጠት ዝወፅእ የለን ክንብል ኣለና ማለት እዩ። ወሊሃዛ ረቡና ዓዘ ወጀል እንታይ ኢሉ? ሊተዕለሙ ኣነ ላሃ ዓላ ኩል ሸይእን ቀዲር ወኣነ ላሃ ቀድ ኣሓጣ ቢኩል ሸይእን ዕልማ። ቢኩል ሸይእን ዕልማ። ረብል ዓለሚን ስኒ ንኩሉ ነገራት ተፋሲል ናቱ፣ ትንታኔ ናቱ ይፈልጦ እዩ ኢልካ ትኣምን። እዚ ብቲ ዝሓለፈ እውን ገሊጽናዮ ነርና። ከምኡ እውን መክቱብ እዩ ክትብል ኣለካ፣ ተጻሒፉ እዩ ኣብ ለውሕል ማሕፉዝ፣ ኣብኡ ኩሉ ተወሲኑ እዩ ኢልካ ክትኣምን ኣለካ። ማ ፈረጥና ፊል ኪታቢ ሚን ሸይ ሱመ ኢላ ረቢሂም ዩሕሸሩን ኢሉ ረቡና ዓዘ ወጀል። ከምኡ እውን ወማ ያዕዙቡ ዓን ረቢካ ሚን ሚስቃሊ ዘረትን ፊል ኣርድ ወላ ፊ ሰማእ ወላ ኣስገረ ሚን ዛሊከ ወላ ኣክበረ ኢላ ፊ ኪታቢን ሙቢን። ካብ ናይ ፍልጠት ናይ ረቢ ዝወፅእ ነገር የለን። ትንኣስ ትዕበይ፣ ክንዲዛ ዘራ ትኹን፣ ክንዲ ኣድሪ ትኹን፣ ካብኣ ትዓቢ፣ ካብኣ ትንእስ ትኹን፣ ካብ ናይ ረቢ ጽሑፍቶ ድወጽእ የለን። ረብል ዓለሚን ሲ ጽሒፍዎ እዩ ኢልካ ክትኣምን ኣለካ። ኣወለን ረቢ ይፈልጦ ኢልካ ኣለኻ፣ ካልኣይ ድማ ተጻሒፉ እዩ። ያዕኒ እቲ ቀለም ጽሒፉ፣ ወጀፈት ሱሑፍ። ኻላስ፣ ሓንቲ ብርዒ ኣምጺኻ፣ ጽሒፍካ፣ ጽሒፍካ፣ ገና ምስ ተጸሓፈ፣ ቅልጥፍ ኢልካ እንተ ደኣ ተናኺፍካዮ፣ ምምኪን ገለ ገለ ክድምሰስ ይኽእል። እዚ ላኪን ተጻሒፉስ፣ እቲ ነቒጹ ተወዲኡ እዩ ማለት እዩ። ሳልሳይ መሺኣ፣ ንዝኾነ ይኹን ብደይ ናይ ረቢ ድልየት ዝኸውን የለን። ወረቡከ የኽሉቁ ማ የሻኡ ወየኽታር። ረብል ዓለሚን መሺኣ ናቱ እዩ፣ ድልየት ናይ ረቢ እዩ ዝብል ድማ ክህልወካ ኣለዎ ማለት እዩ። ከምኡ እውን እታ ራብዐይቲ ኣልኸልቅ፣ ረቢ እዩ ዝኸልቆ ክትብል ኣለካ። ፈኑእሚን ቢኣነ ላሃ ኻሊቁ ኩሊ ሸይ ወኣነ ጀሚዕ ኣልካኢናት መኽሉቃ ሊላሂ ተዓላ። ኩሉ ረበል ዓለሚን እዩ ዝኸልቆ፣ ወላ ብሲፋ ናታ ድያ ብዓቐና ድያ፣ ኩሉ ካብቲ ረቢ ዝወሰኖ ዝወፅእ የለን ማለት እዩ። ኣላሁ ኻሊቁ ኩሊ ሸይ ወሁወ ዓላ ኩሊ ሸይእን ወኪል። ኢዘን ኣላህ ኻልቅ ኩሉ ሸይ ድብል። እዘን ኣርባዕተ እዚኣተን መራትብ እዚአን ክንፈልጠን ኣለና ማለት እዩ። ምስዚ ኩሉ ግን ሹፍ ሕክማ ናይ ረቢ፣ እቲ ናይ ቀዳእ ወቀደር ክትበጽሖ ኣይትኽእልን ኢኻ። ጥራሕ ከም ትፈልጦ ክትኣምኖ ኣለካ ኣብቲ ቁርኣን ተባሂሉ ዘሎ። እዚ ኩሉ ረቢ ወሲንዎ፣ እወ። ኣነ ኸ ክእለት ሂቡካ ድዩ ረቢ ንኽትሰርሕ ንስኻ ኸ? እወ ሂቡካ ድማኒ። ወሲንዎ ከሎስ ሂቡካ ድማኒ ኣሎ፣ እወ ሂቡካ ኣሎ። ብድላይካ ድማኒ ከም ትፍጽሞ ድማኒ ገይሩካ። ኩሉ ኸይርን ሸርን፣ እና ሃደይናሁ ነጅደይን፣ ኣይ ጠሪቀይን፣ ክልተ መንገዲ ረቢ ዋድሕ ገይሩልካ እዩ፣ ፍልጥ ገይሩልካ እዩ ማለት እዩ። ኣየነይተን ኢኻ ትመርጽ ባዕልኻ ኢኻ ትውስኖ። ረቢ እንዲ ቀዲርዎ ኢልካ ናብ ገደል ኣይትኸይድን ኢኻ። በዚኣ ገደል ኣላ ጸድፍላ፣ በዚኣ ድማኒ መንገዲ ቅንዕትላ። ደሓን ረቢ እንዲ ቀዲርዎ ኢልካ ባዕልኻ ብዚ ትጸድፍን ኢኻ። ሓንጎል ሂቡካ ኣሎ፣ እዚኣ ትጸድፊ እያ፣ ኣብዛ ቅንዕቲ እየ ዝኸይድ ኢልካ ትኸይድ ማለት እዩ። ርኢኻ መሺኣ ክእለት ከዓኒ ረብል ዓለሚን ድማኒ ሂቡካ። ኢዘን መሺአት ልዓብድ ወእክትያርሂ ሊመን ሻአ ሚንኩም ኣን የስተቂም ኢሉ ረቡና ዓዘ ወጀል። ነልካ መምርሒ፣ ነቢያት፣ ቁርኣን፣ ኩሉ ነገራት ረብል ዓለሚን ኣውሪዱልኩም ኣሎ። ሊመን ሻአ ሚንኩም ኣን የስተቂም፣ ቀጥ ኢለ በዛ ናይ ረቢ ኸይደ ኢሉ ዝደሊ ሰብ መንገዲ ገይሩሉ ዝደሊ ሰብ፣ እዘን ድልየት ኣለካ ማለት እዩ። ግን ብድልየት ናይ መን ተተሓዘ እዩ? ምስ ናይ ረቢ ማለት እዩ። ወማ ተሻኡና ኢላ ኣን የሻአ ኣላሁ ረቡል ዓለሚን። እሞ ሓደ ሰብ ድማ በዚ ቀዳእ ወቀደር ክዝረብ እንከሎስ፣ እሞ ረቢ እንዲ ወሲንዎ ኢሉ ካብቲ ምስጋድ ድዩ፣ ካብቲ ዒባዳታት ምግባር ድዩ ከቋርጽ የብሉን። በል ክሰርሕ ክጽዕር እዩ ዘሎ። ከምታ ናይ ኣዱንዩ ሓርኮትኮት ድብላ ደሎ፣ ኣብዛ ናይ ኣኼራ ድማ ሓርኮትኮት ተልካ፣ ንያ ተጌርካ፣ ድልየት ተጌርካ፣ ረበል ዓለሚን እውን ክውፍቐካ እዩ ማለት እዩ። ጀሚል። እምበኣረይ እዚ ቀዳእ ወቀደር ረቢ ዝጸሓፎን ዝወሰኖን እንተ ደኣ ኮይኑ፣ ኣነኸ ያዕኒ ናተይ ክፍጽሞ ዝግብኣኒ ኣሎ ድዩስ ወላ ሱቕ ኢለ እየ ዝጽበይ እንተ ደኣ ኢልካ፣ ላ፣ ትፍጽሞ ነገራት ኣለካ። ስራሕ፣ እዕመሉ ኢሎም ኣነቢ ዓለይሂ ሰላቱ ወሰላም። ዋእ፣ ኩሉ ነገር እንተ ደኣ እተጸሓፈ ኮይኑ ደኣ እሞ ከመይ እዩ፣ እንታይ ደስርሕ ኣለና ምስ በልዎም ንረሱል ሰለላሁ ዓለይሂ ወሰለም፣ ኣነቢ ሰለላሁ ዓለይሂ ወሰለም ኢሎሞም፣ እዕመሉ ፈኩሉን ሙየሰሩን ሊማ ኹሊቀ ለህ፣ ኣብ ሪዋየት ልቡኻሪ ወሙስሊም ዘሎ ማለት እዩ። እዕመሉ፣ ስራሕ ኢኻ ንስኻ፣ ጸዓር ኢኻ፣ ሓርኮትኮት በል ኢኻ፣ ዒባዳኻ ግበር ኢኻ፣ ንያ ጽቡቕ ግበር ኢኻ፣ ተበገስ ኢኻ። ረብል ዓለሚን ድማኒ ነቲ ዝተኸለቕካዮ፣ ነቲ ረቢ ዝደልዮ ድማ ከፍኩሰልካ እዩ ማለት እዩ። ኢዘን እዕመሉ፣ ኣልኣኽዙ ቢልኣስባብ፣ ንስኻ ሰበብ ክትገብር ኣለካ ማለት እዩ። መድሃኒት ክትወስድ ከለኻ፣ እዛ መድሃኒት እዚኣ ሕጂ ርእስኻ እንዲሒሙካ፣ ሃባ እስከ እታ ቆልዓ እዛ በናዶል ኣምጽኣ ኢልካዮ ኣለኻ፣ ሕጂ ክትበልዓ ደሊኻ ኣለኻ፣ ክትወስዳ ኢኻ፣ ክትውሕጣ ኢኻ። ጌና ከይወሓጥካያ ከለኻ ክትፈልጥ ኣለካ። እዚኣ፣ እዛ ጻዕዳ እዚኣ ሰባት ሰሪሖማ ዘለዉ፣ ረብል ዓለሚን ሂብዎም ክእለትን ኩሉን ተማራሚሮም ብደቂቕ ዝኾነ ሰሪሖማ ዘለዉ፣ ምስ በላዕክዋ ንሳ ዘይኮነት ተሕውየኒ ሰበብ እያ። ረብል ዓለሚን ሰበብ ግበሩ ስለ ዝበለኒ እዚኣ ወስድ ኣለኹ፣ ብሰበብ ድማኒ ተሓዊ ማለት እዩ። ኣልኣኽዙ ቢልኣስባብ። ኣልኣኽዙ ቢልኣስባብ ላ ዩናፊ ኣልኢማኑ ቢልቀደር ወተወኩል ዓለላህ። ናብ ረቢ ምውካል፣ ናብ ረቢ ምጽጋዕን ሰበብ ምግባርን ድጻረር ኣይኮነን። እኳ ደኣ ሰበብ ክትገብር ኣለካ እምበሪ። ኢዘን እዚ ኣልኢማን ቢልቀዳእ ወልቀደር ዓቢ ምስጢር ናይ ረቢ ስብሓነሁ ወተዓላ እዩ። ረበል ዓለሚን ላኪን እዚ ዲን ኣልኢስላም ዲን ዋድሕ ብሩህ ስለ ዝኾነ፣ ነህልካ ከምዚ ገይሩ ኣብ ቁርኣንን ኣብ ሱናን ኣብሪሁልና ረቡል ዓለሚን ስብሓነሁ ወተዓላ። ኣናህዩ ዓኒል ኸውድ ፊል ቀደር፣ ኣብ ቀደር ኣቲኻ ከምዚ ተኾነ ኸ፣ ከምዚ ባ እንዳበልካ ክትሰሓሓብ የብልካን። ምኽንያቱ ስር ናይ ረቢ እዩ። ወቀድ ነሃ ልእስላም ዓን ተዓሙቅ ፊ ባሕት መሳኢል ልቀደር። ኣብ ናይ ቀደር ኣብኡ ያዕኒ ሓርኮትኮት ኢልካ ክትፈልጥ፣ ገለ ምስጢራቱ ክትፈልጥ ከይትፍትን። ወሱኣሉ ዓን ኣስራሪሂ ልጋኢባ ልበዒዳ ዓን መዳሪክ ልበሸር። ምኽንያቱ ካብ ሓንጎልካ ንላዕሊ ዝኾነ ክትበጽሖ ዘይትኽእል ጉዳይ ኣሎ ማለት እዩ። ሊኣነ ልኸውዱ ፊ ዛሊክ ላ ዩሲሉ ኢላ ነቲጃ። ኣብ ናይ ቀደር እሞ ንረቢ እንተ ደኣ ጽሒፍዎ ደኣኒ ከመይ ኢልና ኢና ደኣ ከምዚ ንገብር? ከመይ ኢሉ እዩ ደኣ እሞ ንረቢ ድወሰኑ እንድሕር ኮይኑ ደኣ ንጀና ድኣቱ ደሎ ንጀሃነም እሞ ከምዚ ተኾይኑ ኢልካ ኣብኡ ብዙሕ ምምርማር ኣየድልየካን እዩ። ምኽንያቱ ዓቕሊ ወዲ ሰብ ድሩት እዩ። ንስኻ እንታይ ግበር ኢሉካ ኣሎ? ምሽ ረቢ ኸሊቁኒ ኢልካ ኣሚንካ እንዲኻ? እወ። ኣላሁ ኻሊቅ ኢልካ? እወ። እዚ ኻልቅ እዚ ስራሕ ኢሉካ ኣሎ። ሕጂ ክእለት ሂበካ ኢሉካ ኣሎ። ኣነጅደይን፣ እዘን መንገዲ እዚአን፣ ወሃደይናሁ ነጅደይን ኣብሪሁልካ ኣሎ። ምረጽ ሕጂ፣ ኪድ ንስኻ ተጓዓዝ ኢኻ። ኣብኡ ላኪን ብዙሕ ዘረባ ኣየድልየካን እዩ ማለት እዩ። وقد ثبت في الحديث፣ ኣብ ሓዲስ ኣልቡኻሪ ወሙስሊም፣ النبي صلى الله عليه وسلم خرج ذات يوم والناس يتكلمون في القدر፣ ብዛዕባ ቀደር ክዛረቡ ኣብኡ ከምዚ ተኾነ እባ ከምዚ እባ ክበሃሉ ሰሚዖሞም ኣነቢ ዓለይሂ ሰላቱ ወሰላም። فكأنما تفقأ في وجهه حب الرمان من الغضب። ከምዚ ሩማን ቀይሕ እዩ፣ ከምዚ ኣብ ገጾም ያኒ ድተኸፈተ ነገር ሩማን ከምኡ ኮይኑ ነቢ ዓለይሂ ሰላቱ ወሰላም ገጾም ቀይሑ፣ ናይ ቁጥዐ ምልክት ማለት እዩ። ቃል እንታይ ኢሎሞም? ما لكم تضربون كتاب الله بعضه ببعض። እንታይ ረኺቡኩም እዩ እቲ ቁርኣን እቲ ሓደ ምስቲ ሓደ እንዳገበርኩም ተጋጭዎ ደለኹም? بهذا هلك من كان قبلكم። ቅድሜኹም ዝነበሩ መምርሒ ዝወረዶም ነንሕድሕዱ እንዳጋጨው፣ እዚ እባ ከምዚ እንድዩ ዝብል፣ ኣብዚ ድማ ከምዚ እንድዩ ዝብል እንዳበሉ ኣብ ደየድልዮም ጥፍኣት ዓንዮም ወዲቖም እዮም እሞ ኣብዚ ከይትኣትዉ፣ بهذا هلك من كان قبلكم ኢሎሞም። ኢዘን ያ እኽዋን፣ እዚ ኣልኢማን ብልቀደር ብዙሕ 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 ፍረታት፣ ብዙሕ መዓኒ ዘለዎ፣ ብዙሕ ጥቕምታት እዩ ዝርከቦ። ኣወለን ኣልሐሱ ዓለ ልዓመል ወልጅድ ወሳዒ ወልኢቕዳም ብዓዝሚን ወየቂን። እዚ ቀዳእ ወቀደር እንተ ደኣ ኣሚንካዮ፣ ንሓደ ነገር ንኽትሰርሕ ቆራጽነት ይህበካ ማለት እዩ። لإيمانه بأن ما أصابه لم يكن ليخطئه። እዚኣ ትጠቕመኒ ኢልካ እንተ ደኣ ኣሚንካላ፣ ሕጂ ናብኣ ክትሰርሕ፣ ናብኣ ሓርኮትኮት ትብል ትኸይድ ማለት እዩ። ምኽንያቱ እሞ ናብኣ እንድሕር ከይደ ከምዚ እባ ከየጋጥመኒ፣ ከምዚ እባ ኢልካ ንድሕሪት ኣይትተርፍን ኢኻ። ምኽንያቱ እዚኣ ትጠቕመኒ ኢልካ ትኸይድ ትሰርሓ ማለት እዩ። እሞ ከምዚ ተጋጠመ ኸ ረቢ ተኸቲቦ ክኸውን እዩ፣ ረቢ ኣይከተቦን ድማ ኣይከውንን እዩ ኢልካ ንቕድሚት ንኽትግስግስ ድሕግዝ ዓቢ ኒዕማ ናይዚ ኣልኢማን ብልቀደር ማለት እዩ። ምኽንያቱ ما أصابه لم يكن ليخطئه። እዚ ረኺቡካ ኣጋጢሙካ ደሎ ካባኻ ዝሓልፍ ኣይኮነን ነይሩ። وما أخطأه لم يكن ليصيبه። እቲ ካባኻ ሓሊፉ ሰጊሩካ ደሎ ድማ ናባኻ ገጹ ኣይመጽእን እዩ ነይሩ። ምኽንያቱ ኩሉ እቲ ረቢ ዝቐደሮ እዩ ዝኸውን ማለት እዩ። ከምኡ እውን ኣልኢማን ብልቀዳእ ወልቀደር ኣልእዕትማድ ዓላ ላህ፣ ናብ ረቢ ጽጉዕ ክትከውን፣ ረቢ ኣለኒ ንኽትብል ድሕግዝ እዩ ማለት እዩ። ወልእስቲዓነቱ ብሂ ዕንደ ፍዕል ኣልኣስባብ፣ ሰበብ ክትገብር ከለኻ ረቢ ኣሎ እንዳበልካ ኢኻ ትሰርሖ ማለት እዩ። ከምኡ እውን ሕቕድ ድበሃል፣ ሓሰድ ድበሃል፣ ኪብርያ ዝበሃል የብልካን። ንሓደ ኣይትሕስዶን ኢኻ፣ ምኽንያቱ ረቢ እዩ ከቲብሉ፣ ረቢ ሂብዎ ኢኻ ትብል። እቲ ሓደ ማሻኣላህ ብሓደ ኢኹም ትኸዱ፣ ብሓደ ኢኹም ትጓዓዙ፣ እቲ ሓደ ረቢ ፈቲሕሉ፣ ካበይ ኣምጺእዎ እንዳበልካ ኣይትሕስዶን ኢኻ። ምኽንያቱ እንታይ ዝብል ኢማን ኣለካ? ኣልኢማን ብልቀደር፣ ረብል ዓለሚን ጽሒፍሉ፣ ረቢ ከቲብሉ፣ ንዓይ ከኣ ንረቢ ከተበለይን ትብል፣ ምስ ጸዓርካን ምስ ሰራሕካን ማለት እዩ። ኣይትዕበይን ኢኻ ድማኒ። ምኽንያቱ እቲ ረኺብካዮ ዘለኻስ ናትካ ኣይኮነን፣ ባዕልኻን ብጽዕረትካን ብፍልጠትካን ኣይኮነን፣ ረበል ዓለሚን ዝጸሓፈልካን ዝወሰነልካን እዩ። እዚ ሂቡኒ ደሎ ኣልሓምዱሊላህ ኢልካ መሊስካ ኢኻ ትሕትና ትገብር ማለት እዩ። ኣነቢይ ሰለላሁ ዐለይሂ ወሰለም የውም ፈትሕ መካ ኣብ ትሕቲ ቁጽሮም ምስ ወዓለት ድንን ኢሎም ናይ ትሕትና ምልክት፣ እቲ መንከሶም ስኒ ኣብቲ መንጉዳ ናይቲ ግመል ኣብኡ ክትንክፍ ቀሪቡ ማለት እዩ። ምኽንያቱ እዚ ረኺበዮ ዘለኹ እዚ ዓወት እዚ ሆ ዝበሃለሉ ኣይኮነን። ረበል ዓለሚን ይሂቡኒ፣ ሕጂ ደመስግነሉ እዩ፣ ኣልሓምዱሊላህ ትብለሉ እዩ። ገለ ፈራሕ ክትረክብ ከለኻ፣ ንሕና እኮ ከምዚ ጌርና ኢና፣ ጽዒርና ኢና ኢልካ ብዙሕ ክትዕበ የብልካን፣ ኣየድልይን እዩ። ምኽንያቱ ክንደይ ኣለዉ ጽዒሮምን ተቓሊሶምን ዘይረኸብዎ ኣለዉ። ንስኻ ድማ በዛ ንእሽተይ ጻዕሪ ዝገበርካያ ድማ ረቢ ሂቡካ፣ ኣልሓምዱሊላህ ኢልካ ትሕትና ንኽትገብር፣ ትዕቢት ንኸይትገብር መሃሪ እዩ እዚ ኣልኢማኑ ብልቀደር። ምኽንያቱ تعلم أن كل شيء من الله فهو المعطي وهو المانع وهو المعز وهو المذل። ረቢ እዩ ዝህብ፣ ረቢ እዩ ዝኸልእ። ኩሉ ናይ ረቢ እዩ፣ ናይ ረቢ እዩ ዝብል ስለ ዘለካ፣ ሕጂ ትሑት ኮይንካ ክትጓዓዝ ይገብረካ ማለት እዩ። ከምኡ እውን تنمية الخلق العفو والتسامح والصبر وراحة النفس። ተሳሙሕ ይህልወካ፣ ድበደለካ ዓፉ ትብሎ ማለት እዩ። ኣላ ኻላስ፣ ረብል ዓለሚን ከቲብዎ እዩ ደሓን ኢልካ ትሳምሖ ማለት እዩ። ዓፉ ትብል፣ ሳብር ትኸውን፣ ሰብሪ ህልወካ ማለት እዩ። ምኽንያቱ ሓደ ሕማም፣ ሓደ ሽግር ድዩ ወላ ከቢድ ነገር ወሪዱካ ኣይተንጸርጽርን ኢኻ። እንታይ ትብል ማለት እዩ? ረብል ዓለሚን እዩ ከቲብዎ፣ ረቢ ኣካእሎ ሃበኒ ትብል። ኣብ ዓራት ክንደይ ዓመት ተቢሉሎ፣ ሕጂ እንታይ ይብል ማለት፣ ረብል ዓለሚን ከተቦ ኢሉ ሰብሪ ንክገብር ረብል ዓለሚን ይሕግዞ። الإيمان بالقضاء والقدر እንተ ደኣ ኣለዎ ኮይኑ፣ ولذلك النبي عليه الصلاة والسلام እንታይ ኢሎም? عجبا لأمر المؤمن إن أمره كله خير። ናይ ሙእሚን ነገር ዝገርም ኢሎም፣ ኸይር ተረኸበ ኣመስጋኒ ኮይኑ ኣልሓምዱሊላህ ይብል፣ ሸር ተረኸበ ሰብሪ ይገብር፣ ናይታ ሰብሪ ድገበራ ድማ ረብል ዓለሚን ኣጅሩ ይህቦ። እሞ እዚ الإيمان بالقضاء والقدر ዓቢ ዓቢ ኒዕማ ረብል ዓለሚን ዘብርሃልና፣ ነቢ ሰለላሁ ዐለይሂ ወሰለም ኣብ ብርሃን ዝገደፉና ኩነት እሞ ብኡ ፍልጠት ክህልወና እላቦ። وأسأل الله عز وجل بمنه وكرمه أن يوفق الجميع. وصلى الله وسلم على نبينا محمد.